ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስማዕ እስኪ እስኻ። ስማዕ። ብስመይ ጸውዓኒ። እንታይ ክጽውዓልካ? እሞ ኣይትፈልጠንን ኢኻ። ንመን ኢኻ ንስኻ ትዕነነሉ? ፈልጠካ እየ፣ ኣጥየ ፈልጠካ እየ ኣነ ንዓኻ። ኣንታ ስመይ ትፈልጦ ተኾንካ ንስኻየ ጸውዓዮ እብለካ ኣለኹ። ስማዕ ደቦጭ። ተዛረብ ሕጂ። ምሳይ ዝነበረካ ጉዳይ ኣይወዳእካን ዲኻ? ኣይወዳእኩን። እሞ ኣነ ደኣ ወዲኤ እንድየ። እ? ኣብዚኣ ኮንካ ምስ ሰበይትኹም ክትዓፍር ከለኻ ሻዕ ወዲኤ። እሞ ኣነ ኣይወዳእኩን፣ እ? ኣነ ነታ ገዛ ክዕድጋ ወዲኤ እንከለኹ፣ ንስኻ ኢኻ ብሕጉ ኣቲኻ ገንዘብ ወሲኽካ ክትገዝኣ ደሊኻ። ንዓይ ግን ናይ ቤተሰብ ጉዳይ ኣለዎ ኣይኸልካኒ። ኢለካ እወ። ካባይ ንላዕሊ ዲኻ ነቲ፣ እ? ደቦጭ መንጎና ኣትዩ ኢሉ ሓስዩ ዝነገረካ ሃላው ሰረቐ ኣሚንካዮ? ግደፈኒ ሕጂ፣ ግደፈኒ፣ ግደፈኒ። ና፣ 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 ና። እሞ ክራኽበካ ዶ? እንታይ ከተራኽበኒ? እንታይ ግበረለይ? ተኣመንካኒ ግርም፣ እንተዘይኣመንካኒ ከኣ ኪድ እታ ገዛ ግዝኣያ፣ እታ ጉድጓድ ኣብኣ ድርግም ክዝብላ ኢኻ እብለካ ኣለኹ። እወ፣ ኣብዚኣ ምስ ሰበይትኻ ክትዓፍር ከለኻ፣ ገዲፈካ ንገዛ ዝኣተኹ እኮ ዘረባ ጸሊኤ እኮ። እሞ ንዓይ መተዓብይትኻን ጎረቤትካን ሲ ኣንታ ኪድ እብለካ ኣለኹ፣ ኣይትፈልጠንን ኢኻ። ሕጂ እውን ኣነ ክጸረካ ደልየ እምበር፣ ንስኻ ዝበደልካኒ በዝሕ። እሞ ሕነ ኢኻ ትፈዲ ዘለኻ። በል ኣነ እታ ገዛ ሓንሳብ ጠሚተያ እየ ኣይገድፋን እየ። እ? ንኺድ ንሓናይ ብሓንሳብ ከይድና ንርከቦ፣ ምስኡ ንላዘብ። ዕጭ ከኣ እብለካ። ኣንታ ግደፍ፣ ጀመርካዮ ወዳእየ ግደፍ። ቸንክይኒ ግበራ፣ ዋዕላ፣ ዋዕላ እብለካ ኣለኹ። ከብድኻን ርእስኻን ክሓዋውሰካ፣ ኣንታ ቤንቱ ኡኖ። ጽናሕ በል ኣንታ ርእሱ በልኩስ። ኣነ ኸኣ ክትፈልጥ እዛ ገዛ ካባይ ሞሊቓ ማለት ዘበት እብለካ ኣለኹ። በራይ ኮንኩ። ኪድ እተዋ። እታ ጉድጓድ ክትኣትዋ ኢኻ ከኣ እብለካ ኣለኹ። ሰረቐ ዋዛ መሲልካ እዩ። ዶ? ወይ በዚኣ ኮረር፣ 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 ኮረር ከተብል ኢኻ። ናድቦጃ ጸጊብኩም እኒኦም ዘለኹም። ዋ። ኣንታ ሓደ ክንድዛ ግዛዕ ዝኸውን ጉጭ እምበር ዓንቂፍኒ። ኣይ፣ ኣንታ ነዘይ ድኻ ምዃን ስኢንካ? እ? መን ድዩ? ትፈልጥዮ ዲኺ? እ? እታ ክፍእቲ ወተግ ሓዳስ መጽያ ተጃሂራትለይሲ በረኻ ንዓኻ ካብ መንገድኻ መሊስካ? ሄይ! ኣቲ ኣብ ሜትሮን 20 ዶቢ ዓራት ምሳይ እንዳሓደርክስ ኣቲ እስካብ ሕጂ ዲኺ ዘይፈለጥክኒ? ኣይትኣቱን ኢኻ። ኣይትኣቱን ኢኻ፣ ኪድ ስራሕካ። በረ መሊስኒ ኢልካስ ካብ ስራሕካ ክትበኩር? ኣቲ ናይ ብልብኺ ዲኺ ትዛረቢ ዘለኺ? በረ ዓጊትኒስ ክምለስ? ኣብ ኣፋፍ ቤት ኣንበሳ ሒዙ ድዩ ክጽበየኒ? እንድዒ፣ ኣይፈልጥን እየ። ኣንበሳ ዘይኮነ ንዓኻ ኢሉስ ዋላ ሓርገጽ ኣፍርህሉ። በሊ ስልታዊ ብሉ ፊተውራሪ ጉብዛ ስልታዊ ቦክስ ገይረ ከርእየኪ እየ ብለኪ ኣለኹ። ማይ ከብዱ፣ ከብሎ እየ፣ ክበኾ እየ። ፈና እስኪ፣ ስማዕ እስኪ፣ እቲ ሰረቐ ሸያጢ ገዛኺ እንታይ እዩ ዝብል ዘሎ? ከም ቆልዑ እንዲ ክልተ ኣጉዶ ሰሪሑ ሓመድ ተሳሓኑ ዝብለና ዘሎ። ኣንታ ንስኻስ ነዚ ኣጸቢቕካ ትፈልጦ ኢኻ። እንታይ ምስኡ ዘሻርኽ ኣለካ? እንታይ ኢለ ተሻሪኸ? ምስ ሰረቐ ምሽራኽ ማለት እሞ ባዕልኻ ብለኪ ኣለኹ፣ ኣብ ኣፍ ሻርክ ዓሳ እንታይ ጌርካ ቲፉ ጥቕጥቕ ምባል እየ። ኣነ ክበጽሖ ዝደለኹ ሚስጥር ኣሎ። ሱይ፣ እሞ በርሀ ድዩ ነዚ ጠፊእዎ? ምስ ክንደይ ሃብታማትን ሰብ ሓጻዊን ይውዕል ኣሎ። ስምዒ፣ ሰረቐ ንበርሀ፣ ኣነ ካብቲ ነቲ ገዛ ስድራይ ዝተመንዎ ገንዘብ ከጉድለልካ እየ። ንስኻ ምሳይ ትወዓዓል። ብድሕሪኡ ንዓኻ ሓደ ኣፍ ወሲድካ ንዓይ ሰለስተ ኣፍ ትህበኒ ስለ ዝብሎ እዩ ሕጂ በርሀ ርእየ ከም ዘዋጽኦ ፈሊጡ ሃጠምጠምጠም ዝብል ዘሎ። ካልእ ገዝኡ ዘይገዝእ? ከመይ ኣቢሉ ክገዝእ? ሓዳስ ነታ ገዛ ምስ ጠመተታ ኣብ ሓንጎለይ ኣትያ እያ። ምስ ደመይ ተሓዊሳ ናብ ልበይ ገጻ ትኸይድ ኣላ። እ? ኣብ ዓንዲ ሕቖይ ከኣ ምስ ጅማውተይ ተኣሳሲራ ከምዚኣ ኢላ ኣላ ተሰኽሲኻ እንድያ ትብል ዘላ። ንሱ ከኣ ርኢ ከለኹ ቆላኣ ከየለዓላ እሞ፣ ከይትሓሞን ከይትለቕዖን ፈሪሑ ሕራይ ኢልዋ። ኣንታ እንታይ እዚ ውቃበ ቆሎ፣ ውቃበ ቆሎ ኢልካ ዘረባ? እምበር እታ ኣነ ዝፈልጣ ሓዳስ መሓዛ እያ። እንታ ሮቤል፣ ከመይ ቀኒኻ? ሕጂስ መዓር ረኺበካ። ከመይ ኢልካ ቀኒኻ? መስገኖ። እንታይ ኢላ ቴሌፎንካ ደጋጊመ፣ ደጋጊመ ደዊለልካ እያ ምልዓል ትኣብየኒ። ንስኻ ከ ከም ሰብካ ክትከውን ደሊኻ ዲኻ? እንታይ ደኣ፣ ኩሉ ሰብ እንዳተቐየረ ዶ ደኣ ንሕና ምቕያር ክንስእን ኮይና? እንታይ ማለትካ እዩ? እዚ ኩሉ ጽቡቕ ዝገብረልካስ እምበኣር ረሲዕኻዮ? ስማዕ እስኪ፣ እዛ ኩላ መኪና ክትዕሪ ናብ ጋራጅ ትመጽእ ጋሻ በዓል ወጻእሲ ታክሲ እንተ ኢሎም፣ ወዲ ሓወይ ኣለኩም እናበልኩ ደይኮንኩ ንዓኻ ዝሰደልካ። እሞ ጉዳይኩም እኳ ምስ ባባይ እምበር ምሳይ መዓስ ኮይኑ? ንዓይ ዲኹም ታክሲ ብጻሕና ትብሉኒ ዘለኹም? ዶስ ቦኖ ሽታ ክትቡኒ ኢኹም ደሊኹም? ኣንታ ኣላ እንታይ ኣብጽሓኒ ክብለልካ? መኪና ዘላትኒ። እንታይ ኾንካ ኢኻ ምስ ኣቦኻ ዘይዓረቕካና ክብለካ ኢለ እየ መጺአ። ኣሃ፣ በዚ ዲኹም? በዚ ደኣ እሞ ነንሕድኩም ዶ ትቀራረቡ? ተተቐራረብና ኸሞ ተባኢስና ሰባት እንዲና ግዲ። ሕጂ ግን ነቦኻ ንስኻ እንዲኻ ተስምዖ፣ በረ ሓውኻ እዩ ትብሎ። ዋላ ያሰረቐ እኳ እዩ ዕረቆም ኢልኒ። ሓቁ። ስማዕ፣ ነቦኻ ንስኻ ኢኻ ክትእምኖ ትኽእል። ተረዲእካኒ ኣለኻ? እወ። ሕጂ ኸኣ ንስኻ ጥራይ ነቦኻ ሕራይ ኣብሎ እምበር፣ ኣነ ኸኣ ሞሳኻ 20,000 ናቕፋ ክበካ እየ። ብምዕራይ ታክሲ ጌርኩም ከኣ ትመልስዎ። ምስ ባባ ዘለኩም እኳ ጽቡቕ ገይረ እየ ዝፈልጦ። ደሓን በል። ላዕሊ ታሕቲ እንደይብላ 10,000 ናቕፋ ክውስኸካ እየ። ኣታ እቲ ባባ እንዲ እሞ ከም ገለ በቃ ሓያል እንዲ ኮይኑ፣ ማራ ሓያል ኮይኑ በቃ። ኣንታ ሎሚ ሸይጣን እንዳዓረበ ኣብቲ ርእሱ ተሰቒልዎ እምበሪ ኣይምሽክንን እዩ ግዲ። ጽባሕ ብለካ፣ ጽባሕ ክሓልየለይ እኳ እዩ። እዘን ኩለን ናይ ቤተ ዘመድ ዝዕረያ መኻይን ተረኺቡ እኮ፣ ንብላዕ ምብልዑ በርሀ ብላዕ ኢሉ እኮ እዩ ናባይ ዝልእኸን። ደሓን፣ ስለታ ጽቡቕ ግብርኹም ኩንትራት ኢልኩም ትሰዱለይ፣ ብኣ ከነደቃቕሳ ኢና። ኣገናዕ፣ ኣገናዕ። ኣነ እኮ ብኸምዚ እኮ እየ ንዓኻ ክትዓርቀኒ ሓርየካ። እምበሪ፣ እዛ ኣቦኻ ፋኑስ እኮ እዛ ዝብላ ቡልሽያ እኳ ዕረቕና ዘይበልክዋ። ኖ፣ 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 ኖ። ንዓ እሞ ሓንቲ ቃል ኢልኩም ከይትዛረብዋ። ንኽልቴኹም ኣብቲ ትካላ ክትሕብሰኩም። ካብኡ ናብኡሲ ኣነ ሓይሽ። እንታይ ንሳ ደኣ? ኣይ ከም ካልሲ ተገልቢጣ እንድያ። ስም እስኪ ኣብ ምዕግርጋር እኮ ትመሳሰላ እኮ። ዶ? ክንዲ እቲ ጨና ፈረንጂ ካልስኻ ተጸሚመ ካብ እግርኻ ኣውጺኤ ዝሓጸብኩኻ ድዩ? ዋ፣ ዘይንሱ እዩ ወዝ ገይርልኪ እምበር፣ እንታይ ዶ ወዝ ነይርኪ? ኣቲ እቲ በርሀ እዚ ተነፊሑ ዘሎ ሲ ከስዐ ዘይኮነ እብለኩ ኣለኹ። ምዕራይ ዝኣበየቶ ሓንቲ ኣረጊት ቮልኩስን ናይ ሓዳስ ዘረባን እዩ መሊኡ ዘሎ እብለኩ። ጥውቕ ተብልዮ፣ ፈጨጨጨጨ፣ ሓዳስ ቮልኩስ፣ ሓዳስ ቮልኩስ። ኣንታ ዳዕላ ድዩ ተራኢካ? ደስ ትዕላል ክገድፎ። ስምዒ፣ ሓዳስ ናይ ኣደይ ሕማም ቆልዕ ኣለኒ ኢላ ብበጊዕ ትጅለጥ። ቀይሕ ሽፎን ደልየ፣ ሰማያዊ ፍንጃል ባህ ኢሉኒ እኮ እያ ትብል ዘላ። ዎ፣ እሞ ንስኻ ግደፈሎም፣ ድላዮም ግበሩ፣ ግደፈሎም። ገዲፈዮም፣ እንታይ ደይለ? ኣነ ካንትሪ ሮድ እንዳደረፍኩ ናብ ገዛይ መፅየ። ንስኻ ከኣ ናይ ተመስገን ያሬድ ከኣኒ፣ መገዲ ዓድኻ እንዳደረፍካ ናብ ስራሕ ኪድ ትብለኒ ኣለኻ። ኣንታ ምቕምቃም ገዲፍካ ደርፊ ዲኻ ክትሰምዕ ትውዕል ዘለኻ? ዋላ ናይ መደበር ሓጨልጨል ይስማዕ እብለኪ ኣለኹ። ጥራይ፣ እንቋዕ ነቲ ገዛ ክገዝኣ ዝሓሰበ ፈላጥየይ እንቋዕ ደሓንኩም። ኣነ ከምዚ ክትተሃላለኽ ርእየካ ኣይፈልጥን እየ። እንታይ ጸገምካ? ኣንቲ ኣብዚ እዋን እዚ እኮ ርኢኺ ኣለኺ፣ እ? ኣድጊ ዝገበረካ ጠይቂ ኢኻ ክትገብሮ ዘለካ። ዶ? ሰርቀ እኮ ከም ስሙ እዩ። ካብ ሰብ ጥራይ ዘይኮነሲ ካብ ነብሱ እዩ ዝሰርቕ እብለኪ ኣለኹ። ካብዛ የማነይቲ ጁባ ዘሰርቕ የለን። ናብዛ ጸጋመይቲ ጁባ። እታ ገታር ሓዳስ ናብዛ ገዛይ እሞ ትምጻእ፣ ከመይ ገይረ ከሽኮንድረላ እየ ክትርእየኒ እያ። በልያ፣ በልያ እብለኪ ኣለኹ፣ በልያ፣ በልያ፣ በልያ። ዋላ ከምተን ርኢኺ ኣለኺ ኣብ ስልኪ ዝተሰቕላ ቋንጣ ዝመስላ ጨጉራ ርኢኺ ሓጸርቲ ኣብ እንደይ ከምዚኣ ጌርካ ሓክት ትጻወት። እንቲያ። ኣንታ ረገጽ፣ ኣነ እንደ ዝሓረልካ ዘለኹ ዘይበጻሕካ። መብራት ደኣ ከመይ ቢልኪ ኣብተን ጨጉሪ ኣብ ላዕሊ ክስቀል ንፋስ ዶ ክብቁጸኪ ኮይኑ? ተሓይሽን ፈረቓን እምበረይ። እምበር ኣቤልን ዊንታን እኳ ኣበይ ከርክብሉ? ኣበይ ከርክብሉ? ክዓርቁኻ ዝኸድካዮም ሓንጎልካ እዮም ዘዕርቁኻ። ክዕለካ ሲ፣ እቲ ኣቤል ሲ ረኺበዮ። ኣንታ ስኻ ሲ እንታይ ኾንካ ስኢልካ ትርእየና ኣለኻ? ኣምሰልክዎ ሲ። እሞ ኣብ ባር ከይድና ዓባ ዓባ እንዳበልናስ ብዛዕባኡ ደይንላዘብ ደይልኩም? ዋይ፣ ዋይ፣ ዋይ። ኣታ ክንደይ ትሓስብ? ኣታ ክንደይ ትሓስብ? ባካ እንሀልካ ኣጭሪሙ ጭሪሙ በጠበጥ ክኸይድ ደልዩኒ እኳ። በጠበጣ፣ ከምዚ ናይ 12 ጀሪካን ሓጺን ፊስቶ፣ ገልደም ደም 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 ደም፣ ጎርዳዕ ዳዕ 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 እንዳበልኩም ክትከዱ እምበር። ኣታ ከማኻስ ኣይተፈጥረን። ከማኻሲ ኣይተፈጥረን እብለካ ኣለኹ። ቁሩብ ዶ ኾንታ ሰናይ ትሓይሽ ትኸውን እምበር። ኣይ፣ ትሓይሽ ኣነ ሓይሽ። ዋ፣ ካብ ኩላትና እንዳ ደቦጭ ኣነ እየ ዝሓሽኩ። ብዝኾነ ሕጂ እንታይ ንግበር? ስምዓኒ፣ ሕጂ ኣነ እብለካ ኣለኹ። እንካ እሞ፣ እንካ እዘን 10,000 ሓዘን። ሓዘን። እመነኒ እብለካ ኣለኹ። ሕራይ እንተቢልካዮ፣ እተን 20,000 ንእለታ ከስዕበልካ እየ ኣብኣ ከለኹ። ጸገም ዝበሃል የለን፣ ጸገም ዝበሃል የለን። ቅሰኑ በዚኣ፣ ቅሰኑ። ኣምላኽ ጥራይ ይሓግዘኒ። ዋዕ። ኣንታ ኣምላኽ ዶ 10,000 ብላዕ በላዕ ኣሎ እዩ። ቢዝነስ ዲኹም ትብሉ ቀሚ? ቢዝነስ ይብለካ ኣለኹ። ኸይር ኣብ ብሩኽ መዓልቲ። እዚኣ ክብለካ ኢለ። ቻው ዝወደይ። ኣይትሕመቕ። ኣብ ዝሓፀረ ግዜ ይብለካ። ደቂቕ ከማን ኣይጸንሓላን። ቁሰኑ ጥራይ። ወይ ተመስገን። ኣበይ በረ ከምዚኣ ተጀሚሮም ደኣ ክላጽዮም እንዴ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንዳ ጀጉና እንደኣ እንታይ ኮይኑ እዩ ደንጉዩ? ዋ፣ ዝኸደኣ ናበይ? እ? ወይለይ ኣትዩ። ኣብዚ ከም ዘለኹ መን ነጊርዎ? እንታይ ዓንዳይ ነጊርዎ? እንታይ ደኣ ከምኡ ሓይሽ ኢልካ? እንታይ እቲ ዝሓይሽ? ኣነሲ ኣብ እዋን ስራሕሲ ኣብ መናፈሻ ርእየካ ኢለ። እንታይ ደኣ እሞ ገብር? ሰብ እንድየ ጸሊአ። ኩሉ ሰብ ኣብ ቃሉ ዘይጸንዕ ኮይኑኒ። ወረ በዚ ቢለ ገዳም ከይኣቱ ፈርህ ኣለኹ። ንሳ ምጓሳ እንዲኻ እንዳ ኾንካ ኣታ ደቦጭ ሓወይ። እንታይ ማለትካ እዩ? ንበርሀ ጃዕዮ ጃዕዮ ዘይበልኩልካ ዲኻ ደሊኻ? ኢልካዮ እንዲኻ። ጽብቕቲ ገዛ ኣላ፣ ገዚእካ ንሓዳስ ሕጉሳ ኢልካዮ። ተመሊስካ ድማ ንስኻ ክትረብሓላ ደሊኻ፣ ከተሽጣ ደሊኻ። ኣነ ድማ ንስኻ ተረባሕካ ሓይሽ ኢለ። እንታይ እሞ ክገብር? እቲ ፈላጤ ነታ ገዛ ክገዝኣ ዝሓሰበ ኣብ ሊብያ ናይ ዘለዉ ደቂ ሓፍተይ ክኸፍል ገንዘብ ተዋሓይድኒ እዩ። ካልእ እዋን ገዛ ክገዝእ ትጽናሓለይ ኢልኒ። ገንዘብ? ገንዘብ ደኣ ኣነ ከጽንሓኩም እኽእል እየ። ነቶም ደቂ ሓፍቲ እውን ክሕግዞም እኽእል እየ። ብንጹር እየ ዝነግረካ ዘለኹ። ኣንታ ንጹህ፣ ንጹር፣ ቅኑዕ ዝብሉ ቃላትሲ ካብ መዝገብ ከይተሓኮም ኢና ንፈርሕ ዘለና። እዚ ሰብ እዛ ገዛ ኣብ ኢዱ ምስ ተረከበ እንተጠለመካሲ መን ክሕመሎ እዩ እቲ ገንዘብ? ወይለይ! እዚ ደኣ ክንፈራረም እንዲና። ትፈራረሙ? ካብ ኣሕዋትካ ተሓቢእኻ እናረባሕኻስ ክትፈራረም ከመይ ቢልካ ኣብ ቤት ፍርዲ ደው ክትብል? ኣየ ደወጭ፣ ናይ ሽያጭ ገዛ ተረፍ ውዕል ገንዘብ ተባሂልና እኳ ኢና ክንፈራረም። ደሓር ከኣ እዚ ሰብ እኮ ቅኑዕ እዩ ዝመስል፣ ዘታልል ሰብ ኣይኮነን። ኣንታ ነዚ ሰብ ኣነ ብማዕዶ እየ ዝፈልጦ። በል፣ ኣብዚ ከም ዘለኻ ተሓቢረ እየ መጽየ። ሕጂ ንዓናይ ኣብ ገለ ቦታ ኮይንና ንላዘብ። እታ ገዛ ድማ ኣብ ኢደይ እያ ደላ ክህበካ እየ። ንበርሀ ኣቦ። ንበርሀ እያ በለ። ዘይኣምኖ፣ በርሀ ደኣ ኣብ ጋራጅ እዩ መኪና ንኽዕርዩ ንዝመጹ ሰባት ኣብኪዎም እዩ። ኣነ ድማ ኣብ ሽግር ክኣቱ ኣይደልን እየ። እሞ ንዓይ እንታይ ኢኻ ትብለኒ ዘለኻ? እታ ምሳኻ እተውዓልክዋ እሳ ትሕሸኒ። ደሓር ከኣ ኣብ ቅድሜኻ ደኣ ኮይኑ እምበር፣ ንስኻ እኮ ለባም፣ ምስጢር ክትዕቅብ ስለ ትኽእል፣ ንዓይ ክሰትረኒ ትኽእል ኢኻ። ብቐንዱ ድማ ሓቀኛን ዘይናትካ ዘይትደሊ ሰብ እኮ ኢኻ፣ ኣታ ደቦጭ ሓወይ። የቐንየለይ። እንተኾነ ኣነ ገዲፈየ። እቲ ፈላጥየይ ባዕለይ መጽየ ገዛ ክገዝእ ኢሉኒ ኣሎ። መዓስ ይመጽእ፣ መዓስ ይገዝእ ከኣ ኣይፈለጥኩን። እሞ ተጋግየ ነይረ። ብዛዕባ እንታይ ኢኻ ትጋገኸ? ኣብ ቃልካ ዘይትጸንዕ ሰብ ኢኻ። እ? ሰረቐ ድዩ ሽመይ? ደቦጭ ፍርዙን ዓቃ እኮ እየ ዝበሃል። እንታይ ማለትካ እዩ? በል ክትፈልጥ፣ ህይወተይ ክቕይር ዝኽእል ገንዘብ ኢኻ ካብ ኣፈይ ደፊእካዮ። ሕጂ ንዓናይ ጥራይ ባርዜታው ሓደ ሓደ እንዳበልና ንላዘብ። እሂ፣ ስምኦን ወድኻ ገንዘብ ሰዲድልካ ድዩ? ኣነ ሰረቐ ዶ? እንታይ ማለትካ እዩ? ስምኦን ወደይ ደኣ ብኸመይ ዘኪርካዮ? በል ደሓን፣ ክድውለልካ እየ። ብዛዕባ እታ ገዛ ሕሰበላ ኢኻ። ብዛዕባይ ጥራይ ዘይኮነ ኸኣ፣ ብዛዕባ ነብስኻ ሕሰብ። ደቦጭ! ኣጆኻ ክሓስብ እየ። ንዓይነይ ኣንጭዋ ሳብ ለቖታ። ኣንታ እዛ ምስላ እዞም ወለድና ከመይ ኣቢሎም እዮም መሲሎማ? ዋይ በል እዚኣ፣ እዚኣ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ፣ ባባ ደኣ ኸይድ። ዋ። ኣበይ ኣለኻ ኢልካ ዘይትድውለሉ ናብዚ ትመጽእ? ምዃን ደሓን ምሳኺ ምልዛብ ከማን ሓይሽ። ሕራይ። እንታይ ደኣ ኣለኻ እቲ መንፈስካ ሕጉስ መሲሉ? እንታይ ብስራት ዲኻ ሒዝካልና መጺኻ? ኣቲ ማማ፣ እዚ ባባ መሰበይ በርሀ ዘለዎ ጉዳይ ደይገድፎ እዩ። ገደፎ እንድዩ። እንታይ ክገድፎ ደኣ? ህልኸኛ እንድዩ። እቲ ጉዳይ ትፈልጦ ዲኻ? እወ፣ ማለትሲ፣ ጨጫፎ። ኣይ፣ ጨንገርጋዕካ። በልቲ ክትብሎ ዝደለኻ ጉዳይሲ ኣጸቢቕካ ፍለጦ። ሽዑ ምስ ኣቦኻ ትላዘብ። በርሀ ኢልኒ ኢልካሲ። ኣቲ ማማ፣ ዋላ ሰረቐ እኳ ኢኹም ኢልኒ። ወይ፣ በላይ ትጽቀጦ። ኣፍኩስ ኣቢልካ ሰረቐ በል እሞኒ፣ ንሕና ኸኣ ብርሃን ንውስኸሉ እሞ ሰረቐ ብርሃን ኢልና ነድምጾ። ሕራይ እንታይ ኢሉካ? እንታይ ድዩ መሲልኪ ማማ? ባባሲ ኣበይ በርሀ እታ ገዛ ክገዝእዋሲ ኣይተሃላለኮም። ተረዲኦም? እታ ገዛ ምስ ገዝእዋ ኣበይ በርሀ፣ ቁሩብ ክስብ ኣቢሎም ንባባ ክሸጡሉ ይኽእሉ እዮም። ባባ ኸኣ ቅንይ ኢሉ ተረዲእክኒ፣ ነቲ በዓል ወጻኻ ቁሩብ ክስብ ኣቢሉ ኸኣ ሸጠሉ። ቢዝነስ ማለት ከምኡ እዩ። ነቲ ተጋጭዎ ነቲ ሽዑ ቁሩብ ትረብሕ። ኣይ፣ ንስኻስ ንዊንታ ደኣ ጨነቅኒ እንዳልካ ትጨርቀላ። ኣቲ ማማ በጃኺ ኣበይ በርሀ ኣደንጊጾምኒ። እታ ሰበይቶም ኣብ ከብዶም ደው ኢላ ዚሮማ ነፈንያ ማለት እዩ። ትመዓቶም እያ ዘላ። ንስኻኸ ኣብታ መላጥ ርእሲ ኣቦኻ ደው ኢልካስ እንታይ ኢኻ ክትብል ደሊኻ? ኣብ መንጎ እዚ ጨረታ ኣቲኻዮ ዘለኻስ ውጻእ ንብሎ። ሰረቐ ኸ እንታይ ይብል? ዋ፣ ሰረቐ ደኣ ቀዲመ ንደቦጭ ቃል ስለ ዝኣተኹሉ ቃለይ ኣይጠልምን ይብል ኣሎ። እዋይ ጉድ! እንታይ ዘበን ኢና በጺሕና ደቀይ? ንዓይ፣ ንዓይ፣ ናተይ፣ ናተይ፣ ናብ ደማሙ ዶ ጸሪና? እንታይ ማለት እዩ? ንዓይ፣ ንዓይ፣ ሃበኒ፣ ሃበኒ ብዚሕና። ኣብ ባጽዕ እንተኸድካ እኮ ኣብቲ ቤት መግቢ ዝጸንሓኻ ደማሙ፣ እንድሕር ደኣ ንእሽተይ ደንጒኸየን፣ በዚ ጥቓኻ ፊው፣ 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 ፊው እናበላ፣ እኛው፣ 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 ኣብኒ፣ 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 ኣብኒ እናበላ እየን። በዛ ኢድካ፣ በዛ ኢድካ እዩ ዝምጥለኻ። ኣቲ ማማ በጃኺ ኢለኪ፣ ዘረባ ዶ ኣንፈት ኣስሒትክያ? እንታይ ኣንፈት ኣስሕተ ደኣ? ንፈጣሪ እኮ ካብ ዝፋኑ ከነውርዶ ቁሩብ እዩ ተሪፍና ዘሎ። በቃ፣ ሃበኒ፣ ሃበኒ፣ ኣርብሓኒ፣ ኣርብሓኒ። ተመስገን ጠፊኡ። ዋይ ማማ፣ ኣበይ ኣለኺ እስኺ? ተመስገን ደኣ ሽም ኮይኑ ጥራይ እንድዩ ተሪፉ። ንዘለዎ ይውስኾ ከኣ ስለ ዝኾነ ተረዲእክኒ፣ ሃባ፣ ኣዕምኾኒ፣ ኣጨብጠኒ፣ ኣብዚኣ ጥበለይ፣ ወስኸኒ ገለ ዝበሃል ከኣ ይገንእ። እሞ ብኸምኡ ኢኻ ኣብ ቦርቶፍልዮ ካብ ጁባኻ ናይ ጨርቂ ሳንጣ ዘይትፈሊ ዘለኻ። ሄይ፣ በል፣ ኣቦኻ ገለ ዘይበጻሕናዮ ዝፈለጦ ነገር ስለ ዘሎ ዓቕሊ ግበር። ዋይ፣ ናይ ባባ ደኣ እንታይ እዚ ትግጥመኒ ኢኺ ማለት እዩ? ካብቲ በዓል ወጻኢ ዝረብሐን ገንዘብ ንዓና ከይነግረና፣ ንሕና ከይንፈልጦ ስለ ዝደለየ እዚ ኩሉ ውዲታት ዝገብሮ ዘሎ። ዋ፣ እቲ ማማ ብጃ ጠምየ ክዛረብ ውዒለ፣ ገለ ኮለለል ክብል ውዒለ፣ ምሳሕ ኣቕርብልና። ብልዒ ደኣ ናትካ እንድዩ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ደቦጭ! ኣታ ደቦጭ! ኣንታ ንዓኻ እንድየ ደቦጭ! ክሳብ ሕጂ ዲኻ እግሪ እግረይ ትስዕብ ዘለኻ? ኮፍ ኢልና ክንላዘ ደልየ ነይረ። ብዛዕባ እንታይ? ኣንታ እንታይ ኢኻ ብዛዕባ እንታይ ትብለኒ? ንዓይ ንዓኻ እንታይ ዘራኽበና? ኣነ ንስኻ እንዳ እንታይ ዘራኽብ ክህልወና? ንስኻ ብመኪና ትኸይድ፣ ኣነ ብእግረይ። ንስኻ መካኒክ በዓል ጋራጅ፣ ኣነ ቋንቋ ማይ። በጃኻ ኢልካ፣ ካብ መዓልቲ ሓዳስ ኣድሕነኒ። እታ ገዛ ምዕዳግ ካብ ሓደካያ፣ ንሰረቐ እታ ዕድጊ ገዲፈዮ እየ በሎ። ኣነ ዕድጋ ሽዑ። ኣነ ኢደይ ስሒበ እንዲ። በታ ንዓኻ ተዋጽኣካ ዕድጊ ፈጽም። በቃ ሕራይ ግርም። ማይ እንዳ ንዓይ ሓግዘኒ። ብሓንሳብ ንኺድ ንርከቦ እሞ፣ እታ ገዛ ንዓይ ከም ዝገደፍካለይ ትነግሮ። ምእንቲ ሓዳስ ክፍልካ፣ እታ ገዛ ንዓይ ክህበኒ የእምነለይ። ምሳይ ዘለካ ጉዳይ ከ ትገድፎ ዲኻ? እንታይ ማለትካ እዩ? ሽፋ ይግበረሉ ሃቦ ክብሎሲ፣ ሓዳስን ቆላኣን ናብ ገዛይ ከይመጻ፣ ንስኻ ድማ ኣብ ኣንገሎ ገዛውቲ እንዳጸናሕካ ኣሽሙር ምዝባጥ ትገድፎ ዲኻ? ኣነ የሽምረልካ ድየ? ወሪድኒ ብስራሕ ድፍእ ክብል እናወዓልኩስ ኣበይ እየ ከርክበሉ? ሓንቲ ብሎን ክትጠውን፣ ሓዳስ ድማ ኣብ ጻሕሊ ሽጉርቲ ከተሕውሱን እንዲኹም ደባጭ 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 እንዳልኩም ትዝክሩኒ ዘሎ። ኣንታ ኣነ እናጨነቅኩስ ንስኻ ደኣ ኣላ ተራእይካ፣ መዓስ ክመጸካ ግዳ? በል ሕራይ፣ ምሸት ሕራይ ከነብሎ ንራኸብ። ኣብታ ባር ዚታው ከክልተ ተስትየና ዲኻ? ኣንታ ከክልተ ደኣ ቀሊል እንድዩ። ብርእስኹም ክሳብ ትኸዱሲ ከስየኩም ይኽእል እየ። ሕራይ፣ ሰበይቲ ዝለኣኸቶ ሞት ነይፈርሕ ኢሎሞ በርሄ። ዝሕሾም ፈሊጦም ደቦጭ። ከይደ ብሩኽ መዓልቲ። እዚኣ ክብለካ ኢለ እየ መፅየ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣየር ወይ ወደይ። ኣነ ሓደ ነገር ክነግረኪ ደልየ ዘለኹ። ንኸይንህፍቲ ማሕሊቑ ሒዝና ዘሎ እዚ ንወዲ ከምዚ ምዃኑ ክንፈልጥ ኣለና። ኣብ መንጎ ቅንዕናን ኣብ መንጎ ቢዝነስን ዓቢ ቢንቶ ፍልልይ ከም ዘሎ ክንፈልጥ ኣለና። ተረዲእኽኒ? ኩላ ኸኣ በብቢዝነስ እያ ተረኺባ ዘላ፣ በብተንኮላ እያ ተኣኻኺባ ዘላ። በዚ ወደይ፣ ኣነስ ዝብሎ ይብለይ። ነቦ ካብታ ቦታ ስርሑ ከይድካ፣ እዛ ገዛ ኣቦይ በሮ ክገዝኣ ግደፈሉ በሎ። ማማ እንታይ ኮንኪ ኢላ? ንስኺ ክትዛረብዮ። ኣለኪ ምሽ ከምዚ ልውዝውዝ ኣቢልኪ ገለ መልእኽቲ ምን እየ ኮይና እንደሊ። ንስኺ እኮ ጓል ሹቕ እኮ እያ ቅድማ ማማ እንታይ ኮንኪ ደኣ ክላእ። ኣንታ ክንዲ በርሀ ዝሕልቐካ ዘሎስ እንታይ እዩ? እቲ ሰናይ ፍቕሮምን እቲ ጉርብትናን ከይባተኽ። ንሕና ንሶምን እኮ ኣሕዋት ማለት እኮ ኢና። ከም መን ዶ ልዕሌና ዝቀራረብ ኣሎ እዩ? ወይ ጉድ! ኣንታ ሕጂ ድዩ ጎረባብቲ ምዃንና ተረዲእካ? ጋበይ በረ ደንጊጦም። ኩሉ ሰብ ፖለቲካል ሳይንስ ክመሃር ኣለዎ። ተረዲእኽንላ? ድሓር ከኣ ንቢዝነስን ንዓለምን ጽቡቅ ገይሩ ይፈልጣ። እንታይ እሞ? ንምህሮ ገሊኹም ኣብ ሸሞንተ፣ ገሊኹም ኣብ ሓሙሽተ እናቋረጽኩሞ። በል ደኣ፣ ምስ ኣቦኻ ከይትበኣስ እዛ ጉዳይ ጥንቅቕ ኢልካ ሓዛ። ዋ! ባባኻ ብጣዕሚ እንዲ ሓያል ኮይኑ፣ እ? ነቦይ ዓንደ ሕሪቕዎ፣ ነሞይ ደኣብ፣ ነሞይ ገብረኤላ፣ ንሓቦይ እያሱ። ነኮይ ጎይትኦም ካብ ኣኮይ ጎይትኦም ስነብሮ ጎልጎል እዩ። ኣኮ ማለት ከምኡ ክኸውን ኣሎ። ኣቲ ኩላትና እኮ ኢና ክንሕበነሉን ክንምክሓሉን ዝግባኣና። ዶ? ወ! ማለተይ እዚ ሕልፍ ዝበለ ፈገር እንድዩ። ናይ ፈገራግር ውድድር እንተዝህሉ ሲ፣ ዝቕድሞ ሰብ ኣይምተረኽበን ነይሩ። ቀዳማይ ዓመት፣ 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 ቀዳማይ፣ ቀዳማይ ምወጻ። በል ደሓን ነቦኻ ካብዛ ጉዳይ ገዛ እንዳሰረቐ ኢድካ ኣውጽእ ክብሎ እየ። ፖለቲከኛ ማለት ከማይ ክኸውን ኣሎ። ከመይ ገይረ ኣሚነኪ? ሓደ ማኪያቬሊ ዝበሃል ኢታልያዊ ሲ እንታይ ኢሉ መሲልኪ? ናይ እንዳ መን ቬሊ እዩ ዝኸ? ኣንታ ብቐረባ ዛንታ ገዛኻ ዛንታ ኣቦኻ ስኢንካ ዲኻ ዝዛረብ ዘለኻ? እሞ እንታይ ኣንቢብካ ትፈልጥ ተውሳኽካ? ኣንታ እምበር ዶ ሮቤል ወዲ ኢኻ? ንሕነት ማማ፣ ሰብ ከመይ ገይሩ ከም ዝስልጥንሲ ኣይፈለጥክን ኢኺ ዘለኺ። ሕራይ በል። እቲ ቬሊ ትብሎ ዘለኻስ እንታይ በለ ንገረና። ሰብሲ፣ ሰብ ዝፍጡር ሰብሲ ከም ተመንን ከም ርግቢትን ክኸውን ኣለዎ እዩ ዝብል። ኮይንዋሳ? ከመይ ደኣ? እሞ ነታ ምህሮ ግርም ጌርካ ሒዝካያ። በል የማነ ባርያ ኸኣ ዓፍራ ከይትረግጽ መሲልካ እምኒ ኢሉ እዩ። ማማ እንታይ እየ? ዋዕ! እታ ግምጥል ግምጥል ትብል ዘለኺ? ቀደም ጅም ትሰርሒ ነይርኪ ዲኺ? መን? ኣነ? ወስኺ! ዋዕ! ኣባ ማማ፣ ሓዳስ ከመይ ዝኣመሰለ ገዛ ገዚኣ ኢልኪ ደይኮንክን ቀይሕ በጊዕ ዝኣዘዝኪ? መን እዩ ከምኡ ዝብል? ኣነ ከምኡ ክብል? ደሓን ኢደይ ተሓጺበ ብኡ ገይረ ከይደ ኣለኹ። በልዕ ዘይመጻኻ ካልእ እዩ ነይሩ ጉዳይካ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ መን ክብል? ዋ፣ ኣንታ ሰረቐ፣ እንታይ ደኣ ቴሌፎን ኣይትፈልጣን ዲኻ ደኣ ሃሎ መን ክብል ትብለኒ ደኣ? ኣንታ ቆፎ ናይ ቴሌፎን ቀይረ እንድየ ኣይፈለጥኩኻን፣ መን ኢኻ? ከምኡ እንተኾንካስ ደሓን ኣይትሓዘለይ። በርሄ፣ በርሄ፣ በርሄ። ደሓን ዲኹም? እንታይ ኢኹም ንስኻን ደቦጭን ትባራረዩለይ ዘለኹም? እ? ዋ፣ መዓስ ደዊሉልካ? እንታይ ደኣ ቅድሚ ምርኻብና ደዊሉልካ? ዋላስ ድሕሪ ምርኻብና እዩ? ኣንታ ኣብ መስመር ኣለኻ ዲኻ ዋላስ ክዓጽዋ? ሃሎ፣ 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 ሰረቐ ሓወይ ኣለኹ። ሰምዓኒ ኣለኻ፣ ሰምዓካ ኣለኹ። እሞ ንስኻ እንዲኻ ደዊልካ፣ እንታይ ኢኻ ደሊኻ? ተዛረብ እምበር። ምስ ደቦጭ ክንረኽበካ ሓሲብና ነይርና። ናይ ደሓን ደኣ ምስ ደቦጭ ክትረኽቡኒ ደሊኹም? ዋ፣ ኣብታ ባር ዚታው ኪድ ኢልናሲ፣ ሓደ ክልተ እንዳበልናስ ክንዘራረብ ሓሲብና ነይርና። ኦይ፣ ኣይጥዕመንን እዩ። ዋ፣ ንዓ በጃኻ ኢለካ ደሓን፣ ዋላ ፍርቂ ሰዓት ዕድል ሃበና፣ ኣይንጉየካን ኢና። ኣንታ ንገረኒ እንዶ፣ እቲ ግዜን እቲ ገንዘብን ተትፈቕደልካ እኮ ኩሉ ሓደ እዩ። ንዓይ ከኣ ቆጸራ ኣለኒ። ደሓን፣ ደሓን፣ ናብ ቆጸራኻ ደኣ ባዕለይ ማኪና ገይረ ከብጽሓካ እየ፣ ደሓን ኣጆኻ። በል ደው ከይተብሉኒ። ንመስተ ድኸውን ግዜ የብለይን። ኣብታ ደቦጭ ዝናፈሰላ ትፈልጣ እንዲኻ? ኣብኣ ጽንሑኒ ክመጻኩም እየ። ሕጂ ግን ይድወለኒ ስለ ዘሎ ኣብ ሓደ ቦታ በጺሐ ክመጻኩም እየ። ሕራይ ዝሓወይ፣ ሕራይ፣ ሕራይ፣ በቃ ቅድሚ ሰዓት ናብታ ቦታ መናፈሻ ክንጸንሓካ ኢና። እንታይ ደኣ ኮይኖም እዮም? ድማ ምስ ደቦጭ? ደወጅ ንነብስኻ ኣይትበል። ዋይ ተመስገን። በቃ እዞም ቆልዑት እዛ ስራሕ ሓደራ ኢለዮም ክኸይድ። ኣንተ ወይ እኮ ስምኦን ወድኻ ዶ ሰልዲ ሰዲድልካ ኢልኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እሰምዓካ ኣለኹ ኣበሎም ወደይ። ባባ፣ ስምኦን ወዲ ሰረቐ ሕማቕ ፈትዩኒ። እዚ ኩሉ ዘይክፈል ከፊለ፣ ካብ ሊብያ ናብ ዓዲ እንግሊዝ ኣእትየዮ። ገንዘበይ ሃበኒ ተበልክዎ፣ ብጀካተን መንግስቲ ዝህበኒ ካልእ ኣታዊ የብለይን፣ ስራሕ የብለይን፣ ኣይህበካን ኢሉ ኣቕቢጹኒ። ስለዚ ገለ ግበር። ኣህ፣ ኣታ ቅድም እንዲኻ ክትነግረኒ ነይርካ። ባባ፣ ናይ ዝቐደመ ግደፎ፣ ናይ ሕጂ ግበር። ሳይሞን ሕማቕ ፈትዩኒ እብለካ ኣለኹ። በቃ ደሓን ኣጆኻ ዝወደይ። ኣንታ ሰብ ናይ ኢዱ እንተዝፍደ ደኣ ጽቡቕ እንድዩ ነይሩ። ስማዕ ባባ፣ ሳይሞን ፈሪሙ እንድዩ። ሓደ ነገር ከኣ ሰሚዐ ኣለኹ። ኣብ ኣስመራ ናይ ቤተሰቡ ውርሻ ገዛ ስለ ዘለዎ፣ ምስ ኣቡኡ ተራኺብካ ገለ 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 ግበር። ደሓን ነቡኡ ኣንፊተሉ እንድየ፣ ሕጂ ከምዛ ናይ ዝብኢ ብኽሳዱ ክሕዞ እየ፣ ኣጆኻ ቀሰን። እወ፣ ግና ማማ ክትሰምዕ የብላን፣ ክትጉሂ የብላን፣ ከይትነግራ። ነዴኻ ደኣ ከመይ ኣቢለ ክነግራ? ዋ። ቻው፣ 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 ሰብ ጌርና ኣለና፣ ሰብ ጌርና። ቻው። ኣታ ባባ፣ በጃኻ ደይትሰምዓና? እዚ ኩሉ ልቦናኻ ከም ቀደምካ ምስ ኩሉ ሰብ ብፍቅርን ስኒትን ሕውነትን ክትከይድ እየ ዝደሊ ኣነ። ወይለ፣ ፋኑስ ገዛ ጥራይ ምዒዳ ትኽእሎ መስለኒ እምበር፣ ንስኻ እውን ትምዕድ እባ ኢኻ። ክትምዕድ ደኣ ቀሊል እኮ እዩ። ክትመዓድ ከለኻ እኮ ኢኻ ልክዕ ከምዛ ዓቐበት ናይ መንጉዳ ኮይኑ ዝስምዓካ። ሕጂ ፍሉጥ፣ ዘረባይ ዓቐበት ኮይኑካ ኣሎ። ዘረባኻስ ዓቐብ ክኾነኒ? ይኾነካ እወ። እንታይ ደኣ ኾንካ ከም ቀደምካ ሮቢታ፣ ታክሲስታ፣ ሰብኣይ ሸዊታ ገለ ደይትብለኒ? ከመይ ኣቢለ ከምኡ ክብለካ? እ? ሸዊት ሕመቕካ ተዓዚባ ብሳንጣ ናይ ዝተሰነኸበ ኣዴኻ ኮሚደረን ሽጉርትን ክትወስድ ምስ ረኣየትካ ቀቢጻትካ ከይዳ እንድያ ግዲ። ወረ እንታይ ከይዳ? ብደውካ ካብ ካልእ ጎበዝ ጠኒሻ። ኣታ ባባ በጃኻ ኢልናካ ግደፈና በጃኻ። ከምዚ እናበልካ እኮ ኢኻ ንድሕሪት ትመልሰና ዘለኻ፣ ቁስልና ኣይትጉዳእና። ቁስልና ከም ንድርብ ዝገብረና ዘሎ። ሕጂ እንታይ ትብለኒ ኣለኻ ንዓይ? ምእንቲ ዓርክኻን ጎረቤትካን ዝኾነ በይበረ ኢልካስ እዛ ገዛ ግደፋ። ኣደይ ሓዳሲ ነዛ ገዛ ውለዳ ኢላስ ተጉሪዓ ዘላ። ንስኻ ከ እንታይ እዩ ዘጉርዓካ ዘሎ? መጺኦም ኣብ ብርከይ፣ ኣብ ብርከይ ተደፊኦም ከምዚ ኢሎም ለሚኖምኒ። ኣነ ከ እንታይ ክገብር? ምስ ባባ ክዛረብሲ ኣይክእልን እየ ከይብሎም ኣሰኪፎምኒ። ድሓር ከኣ ዝበዝሑ ኩንትራት ዝሰዱለይ እኮ ንሶም እዮም። ኣይ። እወ፣ እዚ ኩሉ ምሸት ምሸት፣ ምሸት ምሸት ምሽ ገንዘብ ቆጺረ ዝህበካ ዘለኹ። እወ። ፍርቁ፣ እንታይ ፍርቁ ደኣ ዳርጋ ኩሉ በሎ እምበር። ኣብ በይበረ ብዝሰደድዎ ዓማዊል እኮ እየ ገንዘብ ንገንዘብ ኮይነ ዘለኹ። ኣብቲ ናይ ታክሲ ምዕራይ ክሕግዙኒ ኣለዎም። እሞ ክብርኻን ክብረይንሲ ብዋጋ ኩንትራት ታክሲ ተሚንካዮ? ኣቦ ዶም ደዊልልካ ዶ ነይሩ? እንታይ መዳውልተይ ኮይኑ ኣብ ብላክሊስት እትየ ኣለኹ። ናተይ ናትካ እንዶ ንዛረብ። እዚ ዝሓሳብካ ከመይ ገይሩ ክድውለልካ እምበር መዓንጣ ከብዱ ከም እተበትከ ነይሩ። ነዴኻ፣ እ? እምበኣር ኣቦን ወድን ተሓሚኑ ኣሎ። ስቕ በሊ። እንታይ ዝሕመ ኣለኪ ክንሓመየኪ? ደቦጭ፣ ንፉዕ ይሕመ፣ ዕባራ ግመ እኮ ተባሂሉ እዩ። ስቕ በሊ። ንስኺ እሞ ዕባራ ጥራይ ዲኺ? ነዚ በትኪ ምስ ወለድኪ እኮ ክርኢ ከለኺ፣ ተሓሚቕኪ እንታይ መሲልኪ ዘለኺ? እ? ኣቲ ንስኺ ክንዲ ነቦኻ ሓግዞ ትብልዮስ ኣብ ገዛ ዓጺኺ ኣጆኻ ኣጆኻ ክትብልዮ? ከምኡ ድዩ ዝኸውን ዘሎ? በሉ ደሓን። የማነ ጸጋም ጎረባብቲ ሰምዑኹም ኣለዉ፣ ገዛ ኣቲኹም ተላዘቡ። ኣነ ምስዚ ሰብ እዚ ዘላዝብ የብለይ፣ ካብዛ ካንሸሎ ስጎጉለይ ይብለኩ ኣለኹ። ግን ስምዒ። ግን ኣይትእትወላ፣ ብዙሓት ገንጋናት ኣለዉ ኣብዚ ከባቢ። እዚ ዲጂታል ጉጥያ ዝበሃል እዚ ርኤ። እዚ በይኑ እዩ ይብለኪ ኣለኹ። ኣብቲ ደሓር እዋን ንወለዶም ዝጸርፉን ዝደፍሩን ክመጽኦም ዝተባህለ ሕጂ፣ ሕጂ ይፍጽም ኣሎ ንሱ። ርኤ ከለኺ ኣብ ሜዳ ይድፈር ኣሎ። ኣነ ኣይጸረፍኩኻን ባባ። መሰበይ በርሀ ዘለካ ጉዳይ ኣደይ ሓዳስ ትጭቁጭቆም ስለ ዘላስ ብህድኣት ፍታሐ እየ ዝብለካ ዘለኹ። ደሓን ገዛ ከመእቶ። ኣቲ ስጎጉለይ፣ ስጎጉለይ ይብለኪ ኣለኹ። እዛ ኣንታ ስጉግ ከይተእትው ይብለኪ ኣለኹ። ናብታ ተኻረያ ገዛ ይኺድ ይብለካ ኣለኹ። ኣንታ ስጉግ፣ ቤት ትምህርቲ ሰጒጎምኻ፣ ሸዊት ሰጒጓትካ። እ? ገና፣ ገና፣ ገና ካብ ጠባይ ተዘይጌርካ ካብታ ታክሲ ክትስጎግ ኢኻ፣ እናተሰጎግካ ክትነብር ኢኻ። ባባ፣ ንስኻ ምቕምቃም ጥራይ ኢኻ ትፈልጥ እምበር ቢዝነስ ኣይትፈልጥን ኢኻ። ወዲ በርሀ! ኦሆይ! ካባኻ ንሶም ምሓሹን ነይሮም። ኣበይ እሞ ካብኦም ተዝውለድ? ኪድ! ወዲ ዘኽራጥ! ኣንታ ደቦጨይ፣ እዚ ቆልዓ እኮ ፈትዩ ኣይኮነን። በርሀ እታ ገዛ እንተገዚእዋ፣ ንሮቤል መቕሽሹ ክህቦ ቃል ስለ ዝኣተወሉ እዩ እዛ ኩላ ዕንክሊል ዝብል ዘሎ። ከመይ፣ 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 ከመይ? ደቦጭ፣ በርሀ እታ ገዛ ግዛእያ፣ ግደፈሉ። ካብቲ ናይ ወጻኢ ዓርኩ ኣነን ኣቦይ በርሀን ንቐርቦ በሃሊ እዩ። ኣህ! እቲ ኸብረይ ከቲ፣ እ? ንሳቶም ክልቲኦም ክረብሑን ክኸስቡንሲ ኣነ ክዋረድ? ወዲ መን ድዩ? ወዲ መን እዩ እብለኩ ኣለኹ። ወዲ መን? ወደይ ዶ ኣይኮነን ሮቤል? ኣህ! ኣቲ ኣነ እንተተጸሪፈ ንስኹም ዝጽረፍ ኣይትፈልጥን ኢኺ። እሱ ይፈልጥን እዩ። ኣኸለ። ኣንታ ደበጨ ይስምዓኒ እሞ። እዚ ቆልዓ ከይተለልዮ፣ ከይተለልዮ ሽሙ። ኣቦ ዶም ወደይ። ሮቤል! እንተ ሮቤል! ሮቤል ንዓቐን! በቃ ኣበይ በረ፣ ባባ ምርዳእ ኣብኒ ኣሎ፣ ብጣዕሚ ሓይሉ። በቃ ሕጂ ኩሉ ዋላ እቲ ዝበልኩም ምቕሽሽ ከማን ትረፈኒ፣ ድላይኩም ግበሩ። ክላስ ቐር በጃ ኢለካ፣ ብነብስኻ እውን ሰነፍ ኢኻ፣ የሚንካ ኣይትኽእሎን ኢኻ። ዋ፣ ኣቱም ኣበይ በረ። ቦው በል። ስማዕ እስኪ፣ ሳልስቲ፣ ሳልስቲ ከጸብየኒ ንዓታ፣ ንስኻ እተን ዝወሰድካየን ምቕሽሽ ጥራይ ዝረኣያኻ ነይረ እምበር፣ ብዛዕባ ጉዳይ ዋላ ሓንቲ ሓሳብ ኣይነበረካን። እዋ፣ እወ፣ ካብ ንዓኻ እታ ቡልሲ ሓብትኻ ንዓ ብኻ ተዛሪበያ ነይረ ኣነ። ኦ፣ ንሳ ደኣ ይትረፍ መቑሽሽ ገንዘብ ክንበኪ ክትብልዋሲ፣ ኣብ ቅድሚ ኣደይ ሓዳስ ሄይ ኢላ ተተጉርዕ ከማን ቅጭጭ ኣይምበላን። ኣንታ ኣብ ቃሉን ስርሑን ጽኑዕ ሰብሲ ተረካቢ ኮነን። ንስኻ ግን ነተን መቑሽሽ ተወስድልካ ክሓረልካኒ እምበር፣ ብዛዕባይ ዋላ ሓንቲ ሓሳብ ኣይነበርካን። ንፉስ ኢኻ ንስኻ፣ ንፉስ። እንታይ እሞ ዘይገበርና ኢና? ፓፓ ኸኣ ብጣዕሚ እንዲ ተሪሩ ኮይኑ፣ ተሪሩ በቃ። ሄይ! ከምኡ ኢልካ ደኣ ርእስኻ ቁልዕልዕ ትብል ንበር። እ? ኣቦኻ ክትፈልጥ ጽንሕ ኢሉ እታ ታክሲ ክሕድገካ እዩ። እ? እወ። መሰ ኣደይ ሓዳስ ብሓደ ኮይና ኸኣ ነጉርዕ። ከምኡ ናቱ ኩሎ እወ። ሄይ! ከኣ ንብል ብሓደ ኮይና። ኣጉርዕ መጉርዕ። ኣንታ እሱ ደኣ ዓቕምኻ እዩ እወ። ብላሽ። ንዓኹም ከኣ ክፋእኩም። ሄይ! ከኣ ንብል። ዘይሓሰብ ኣለኒ ብዛዕባኻ ዝሓስብ ኣነ። ሄይ! ኣንታ ሰነፍ! ሰነፍ ወሰነፍ! ባይ! ወይ 10,000! ወይ 10,000 ኣብ ማያቲ ወይ ኣነ፣ ወይ ኣነ በርሀ ኣነ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ በሃል፣ እዚ ኩሉ ነጊረየስ፣ ሰረቐስ እንታይ ኮይኑ ጉዳይ ከሎ ዘይኽምዚ ድሚ። ስማዕ እስኪ ዶ በል። እንታይ ናይ ሰረቐ ዳ ቆጸሩ ደንጊዳ? እንድዒ፣ ኣነ ሰረቐ ድየ? ሰረቐ ንኣሕዋቱ ገንዘብ፣ ንዓና ግዜ፣ ንኣቦ ደም ወደይ ከምኡ። ሕጂ እንታይ ኢና ክንብሎ? ስማዕ፣ ኣነ ብፍላጤ ዕንክሊል ዘብለካ ነይረ። ትረካ ዕንክሊል ዘጨነቁኻ በል። ስማዕ በርሀ፣ ሕጂ ኣነ ንስኻን ኣይንጻባጸብ። ሰረቐ ንኣሕዋቱ ናይ ሽያጥ ገዛ ምቅሊት ክዕምጾም ደልዩ ጥራይ ዘይኮነ፣ እቲ ክሸጠልና ዝሓሰበ ገዛ ግብሪ መንግስቲ ብዙሕ፣ ብዙሕ ናይ ኣሕዋት ጉድ ዘለዎ ገዛ እዩ ንብለካ ኣለና። እ? ዋ፣ ዘይናቱ ዶ ከመይ ብር ይሸጦ ኣሎ? ከም ሽሙ ሰራቒ ኮይኑ፣ ንኽንደይ ሰባት ንኣሕዋተይ ከእምነልኩም ቦነ ሽታ ንዓይ ገንዘብ ትህቡኒ ኢሉ ኣታሊልዎም እዩ። ኣነ ግና ንስኻ ሓወይ ዓርከይ ስለ ዝኾንካ፣ ገንዘብካ ኮንቱ ንኸይጠፍእ ኢለ እየ ነዛ ነገር ሕምስምስምስምስምስ ዘብላ ነይረ። ንዓኻ ደኣ እሞ ከመይ ቢሉ ግዛእ የብለካ ኣሎ? ኣንታ ኣቦ ደም ወደይ፣ ምስቲ ወዲ ሰረቐ ናይታ ኣብዛ ከተማ ርኢኻ ኣዕሩኽ ዝነበርዋ፣ ኣብ ሊብያ ኮይኑ ተሸጊረ ምስ በሎ፣ ብገንዘቡ እዩ ንዓዲ እንግሊዝ ኣስጊርዎ። ሃየ! እዚ ኸኣ ሰረቐ ይፈልጦ እዩ። ኣቦ ደም ወደይ ከኣ እዚ ኩሉ ክገብር ባባ ከይመዓተኒ ኣይትንገሩለይ ኢሉ። ወዲ ሰረቐ ኣብ ዓዲ እንግሊዝ ኮይኑ ዕድኡ ከይመልስ ኣይነፍዐን። ገንዘብ ከም ዝእውዶ ድማ ተፈራሪሞም ስለ ዝነበሩ፣ ፈሪሑ ነቦኡ ወዲ ደቦጭ የሸግረኒ ኣሎ ኢልዎ። ወይ ጉድ! እንታይ ጉድ በሃ እንታ እዚ? ሕጂ ኣነ ነታ ናይ ኣቦ ደም ወደይ ምስጢር ምስ ፈለጥኩ ንሰረቐ ገንዘብ ወደይ። ንሱ ኸዓ ነታ ገዛ ንዓኻ ክሸጠልካ ሓሲቡ ዝነበረ ኣሕዲጉ ንዓይ ክሸጠለይ እሞ በቲ ኣነ ዘርብሖ ገንዘብ ዕዳ ወዱ ክሽፍን ደልዩ። እ? ኣነኸ ዋዛ ዶ መሲልካ እዩ? ኣነ ገዛ ኣይገዝእን እየ ዕዳ ወደይ ኢለ። ዋይ! ዋ! ኣንታ ከምዚ ዓይነት ተንኮል ኣሎ እዩ? እሞ ኣንዳ ውፃእ መዓት እንዴ? ኣንታ ደቦጭ ብሩኽ፣ ኣንዳ ይጸልኣኒ እዩ ዝብለካ ነይረ። እንታይ ጌርካ ንኽጸልኣካ? እ? ዓርከይ፣ ሓወይ፣ ጎረቤተይ ደይኮንካ፣ ንስኻ ደይትቐርበንን ንዓይ? እ? እቲ ገዛ እብለካ ኣለኹ፣ ብተንኮል እዩ ንዓይ ክሸጠለይ ደልዩ እምበር፣ ናትካ ገንዘብ መኽሰብ ውሒድዎ ከይመስለካ። በቲ በለ በቲ እቲ ገዛ ጉድ ኣለዎ። እንታይ ጉድ ደኣ፣ እዚ ደኣ ጉድጓድ በሎ እምበር። ናይዚ ጉድ ተወዲኡ፣ ሕጂ ናይ ሓዳስ ንግበር። ናይ ሓዳስ ደኣ እሞ ሓድሽ ከበሮ ግዝኣላ እሞ ኣብቲ ገፊሕ ገዛኻ ርኢኻ ኣለኻ፣ እ? ኣብቲ ገፊሕ ገዛኻ ሓደ ክኢላ ሃራም ጭራዋጣ ዓዲምካ መጺ፣ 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 ክንስሕቆ ኢና፣ ክንሸዶ ኢና፣ እ? መጺ። ኣብኡ እብለካ ኣለኻ፣ ክሳብ ትቆልዓ ንሓዋሩ ዝወጸላ ግርም ጌርካ ኣጻውታ። እንታይ ደኣ ክንዲ ዝስሓቕ? ኣንታ ዛርቡና እባ። ኣንታ ንዓኹም እንድየ። ተዛረብ። እንታይ ደኣ እዩ እዚ ኩሉ ሰሓቕ? ደሓን ዲኹም ደኣ? ሰረቐ ከም ሽሙ። ሕጂ ደኣ ግዜ ምሕርቃም ስንን ምሕንሓንን ተሪፉ፣ ግዜ ሰሓቕን ሓጎስን እንዲና ኣቲና ዘለና። ኣብ ገጽ ክልቴና ሰሓቕ ኣይትንብብን ዲኻ ዘለኻ? በል ክትፈልጥ ካብ ተንኮልካ ድሒነ ኣድሒነየ። እዋእ፣ እወ። ሕጂ ብሰንኪ እቲ ወድኻ ዝበልዖ ገንዘብ ናይ ኣቦ ደም ወደይ እሞ ዘይከፈሎ፣ ብዛዕባኡ ኢና ኣብ ቤት ፍርዲ ክንዘራረብ ደው ክንብል እብለካ ኣለኹ። እውይ! ኣንታ ኣቦ ደም ወድኻ ነጊርካ ድዩ? ምሽጋብ ዝኾነ ድኸውን ንባባ ኣይነግሮን እየ ኢልኒ። ኣነ ኣቐዲመ ዝባን ሕጊ ኢለካ እየ፣ ካብ እግረይ ከይትተርፍ እብለካ ኣለኹ። በጃኻ ስተረኒ፣ በጃኻ ስተረኒ፣ ስተረኒ ለወጭ ሓወይ። ወይ ፍሽለት፣ ክበልዕ ክብልሲ ተበሊዐ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተማሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ፣ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተማሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና፣ ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ኣብ ረመጽ መንበር። ታሪኻዊት መጽሓፍ ኣብ ረመጽ መንበር። ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓትን ኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 365 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።